ነዛ ቤተ ክርስቲያን ዝግደስ ካልእ ዋና ኣለዋ ክንብል ኣይንኽእልን ኢና። ስለዚ ቤተ ክርስቲያን እዚኣ ናህና ካብ ኮነት፣ እቲ ሕማማ፣ እቲ ቃንዛኣ፣ እቲ ስቓያ ክስምዓና ክኽእል ኣለዎ። ምኽንያቱ እዛ ቤተ ክርስቲያን እዚኣ ነጻ ድሕሪ ዘይኮነት፣ ንሕና ሓደ ነጻ ዝኾነ ሃይማኖት ኣሎና ክንብል ኣይንኽእል ኢና። ብርግጽ ኣብዚ እግዚኣብሔር ይመስገን ኣብ ዓዲ ስደት፣ እዞም ኣብ ስደት ዘሎና ክንቆርበሉ ንኽእል፣ ምስ እግዚኣብሔር ክንራኸበሉ ንኽእል ቤተ ክርስቲያናት ኣሎና። ግን እዚ ቤተ ክርስቲያን እዚ ረኺብና ማለት ቤተ ክርስቲያን ተዋህዶ ነጻ ኮይና ማለት ኣይኮነን። ስለዚ እቲ ብዛዕባ ቤተ ክርስቲያን ዘሎና ተገዳስነት ስጋዕ ኣበይ ይኸይድ ዘሎ ክንሪኦ ክንክእል ኣሎና እምበር፣ ንሕጂ ርኢናዮ፣ ሕጂ ተዛሪብናሉ፣ ኣብኡ ዝግደፍ ኣይኮነን። እምበኣር ሓደ ግልጺ ዝኾነ ክንዛረቦ ዝግባኣና እንታይ፣ ቤተ ክርስቲያንና ሰብ የብላን። እዚ ግልጺ ዝኾነ ነገር እዩ። ቤተ ክርስቲያንና ጸገማ እንታይ እዩ? ኣብ ዝሓለፈ ዓመታት ኣብቲ ቤተ ክርስቲያን እየ ዝሰርሕ ነይረ እሞ፣ ሓደ ክሕግዝ ዝብል ሰብ መጺኡ፣ መቸ ብደገ ዝመጹ እዮም፣ ሕጂ ብዓቢኡ ደረጃ ክንሕግዝ ኢሎም። ሕጂ ግን ክንሕግዘኩም እንተኾይንና፣ እቲ ካባና ትደልይዎ ሓገዝ እንታይ እዩ ኢሎምና። ኣነ ኣብኡ ኣለኹ። እንታይ እተዋህቦ መልሲ መስለኩም? ንሕና ድኻታት ኣይኮንናን፣ ብገንዘብ ኣይንልምንን ኢና። ንሕና ግን ምሁራት የብልናን፣ ጸገምና ምሁራት ናይ ዘይምህላው። ስለዚ እዛ ቤተ ክርስቲያን እዚኣ ክትሕግዝዋ ትደልዩ እንተኾንኩም፣ ምሁራት ከተፍርየሉ ትኽእል ሓደ ኮሌጅ ስርሑልና ኢና ዝበልና በቲ እዋንቲ። ምኽንያቱ ሰብ የለን ኣብ ቤተ ክርስቲያንና። ሰብ ነይሩ፣ ምሁራት ነይሮም እንተዝኾኑ ነይሮም፣ 91 ቤተ ክርስቲያን ተዋህዶ ባዕላቶም መራሒ ሸይሞም ከም ትካል ናይ መንግስቲ ገይሮም ክወስድዋ ከለዉ፣ ሽዑ ካልእ ተተረፈ ጥይት እኳ እንተዘይተኮስና፣ ግን ኣብ ኣደባባይ ወፂና ኣቤት ክንብል ምተገባኣና። ግን ከምኡ ይበልናን። ምኽንያቱ ዋላ ሓንቲ እውን ኣይተፈለጠናን፣ ኣይተረዳኣናን። ኣብ ቤተ ክርስቲያንና እንታይ ይፍጸም ከም ዘሎ እውን ክንፈልጥ ኣይከኣልናን። እምበኣር ሕጂ ኣብዘን ኣዴታት እየ ክመጽእ ደልየ። ቤተ ክርስቲያን ተዋህዶ ሰብ እያ ትደሊ ዘላ። እቶም ሰብ ከኣ እስኻትክን ኢኽን ትወልድኦም። እምበኣር ንቤተ ክርስቲያን ዝኾኑ ሓልዮት ቤተ ክርስቲያን ዘለዎም ቆልዑት ክትወልዳን ከተዕብያን ክትክእላ ኣለኩን። እቶም ቆልዑትሲ ኣብ ጎልጎል ዝረኣዩ ቆልዑ ዘይኮኑሲ ኣብ ቤተ ክርስቲያን ዝዓብዩ፣ ቃንዛ ቤተ ክርስቲያን ዝርድኦም፣ ነዛ ቤተ ክርስቲያን እዚኣ ተስፋ ክኾኑ ዝኽእሉ ቆልዑት ክውለዱ ክኽእሉ ኣለዎም። ንኣብነት ኣብ ሃና ንኺድ። ሃና ውላድ ዘይነበራ ሰበይቲ እያ፣ መኻን ሰበይቲ እያ። ውላድ የብለይን ኢላ ካብ ቅድሚ እግዚኣብሔር ትበኪ፣ ትበኪ፣ ከም ሕሱም ትበኪ ነይራ። እንታይ ጸገምኪ ኢልዋ እቲ ሊቀ ካህናት ኤሊ ዝብልዎ። ርእይዋ ኣስተብሂሉላሲ፣ ዋእ፣ እቲ ስኽራንኪ ወዲእክዮ ዶ ኢልዋ። እሳ ትጽልያ ዘላ። ልባ ብጓሂ መሊኡ እዩ፣ ውላድ የብለይን እዩ እቲ ጓሂኣን ሓዘናን። እቲ ትገብሮ ዝነበረት ግን ንዓኣ ርዳእ ኣይነበረን። እቲ ቀሺ ግን ኣማዕድዩ ክሪኣ ከሎ፣ ክላ እዚኣ ጥዕና ዘለዋ ሰበይቲ ኣይኮነን ዝብል ርድኢት ኣሕዲሩ። ስለዚ ቀስ ኢሉ እኳ ክንዲ ዝሓታ ግን፣ እቲ ስኽራንኪ ወዲእክዮ ዶ ኢልዋ። ኣንታ ጎይታይ ከምኡ ኣይኮነን፣ ኣነ ስኽርቲ ሰበይቲ ኣይኮንኩን። ጓሂ ዝመልኦ ልበይ፣ ጓሂ ዘሎኒ ሰበይቲ እየ ኢላቶ። እንታይ ደኣ ቆልዓ፣ በሊ እሱስ እግዚኣብሔር ክበኪ ኢልዋ። ብርግጽ ድማ ቆልዓ ወሊዳ፣ ሳሙኤል ድማ ኢላቶ። ሓደ ወዳዩ ንግሆን ምሸትን ኣብ ቅድሚ ዓይና ክትሪኦ ባህ ከም ዝብላ ፍሉጥ እዩ። ኩላትና ኣብቲ ናታ ቦታ ቀሚጥና ነፍስና ድሕሪ ርኢናዮ፣ ብመብጽዓ እተወልደ ቆልዓ ዋላ ሓንቲ ደቂቕ እኳ ካባና ክእለ ኣይምደለናዮን። ሃና ግን ከምኡ ይገበረትን። እዚ ቆልዓ እዚ እግዚኣብሔር ይሂቡኒ፣ ንእግዚኣብሔር ከኣ ሂበዮ ኣለኹ እያ ኢላ። ሓደ ወዳ ኣብ ቤት እግዚኣብሔር ድማ ዓብዩ። በቃ ንእሽተይ ቆልዓ ኮይኑ ኣእትያቶ፣ ኣብ ቤት መቕደስ ዓብዩ፣ ዓብዪ ነቢይ ናይ እስራኤል ክኸውን ድማ በቂዑ። ሕጂ እዛ ሰበይቲ እዚኣ ከም መርኣያ ውሰድኣ። ኩሎም ቆልዑትና ቤተ ክርስቲያን ክዓብዩ ኣለዎም፣ ብፍልጠት ክዓብዩ ኣለዎም፣ ብጸጋ ክዓብዩ ኣለዎም። ኣብ ቅድሚ እግዚኣብሔር ብቑዓት ኮይኖም፣ ኣብ ቅድሚ እግዚኣብሔር ዝቐርብ ህይወት ዘለዎም ቆልዑት ክህልውና ኢልና ክንጽዕር። ስለዚ ውላደይ ንቤተ ኣምላኽ ሂበ ኣለኹ ክንብል ኣሎና። እዛ ቤተ ክርስቲያን እዚኣ ብኸምዚ መገዲ እዚ ጥራይ ኢና ካብዚ ሕጂ ወዲቓቶ ዘላ ውድቀት ከነተስኣ ንኽእል። እንተ ደኣ እዚ ኣሎ ግን ቤተ ክርስቲያን ንመጽእ፣ ቤተ ክርስቲያን ደሓን ዘላ ዝመስለና እንተ ደኣ ኮይኑ ንጋገ ኢና ዘሎና። ቤተ ክርስቲያን ኣብ ቃንዛ፣ ኣብ ስቓይ ዘላ ቤተ ክርስቲያን እያ ዘላትና። እቲ ቃንዛ እውን ኣይተወደአን፣ ክውዳእ እውን ኣይከኣለን። ብዙሓት ደቂ ቤተ ክርስቲያን ፈቲኖም እዮም ነዚ። ሕጂ ክንደይ ኢና ንፈልጥ? ምእንቲ እዛ ቤተ ክርስቲያን እዚኣ ክብሉ ኣብ መቑሕ በልዩ ከም ዘሎ ኣሕዋትና፣ ኣቦታትና፣ እዚ ንፈልጥ ዲና? ስጋዕ ሕጂ ስፍሮም ክንድዚኦም ዘይበሃሉ፣ ንሕና ንፈልጦም ስቕ ኢልካ ብወረ ብግምት ዘይኮነ፣ ኣሕዋትና ምሳና ዝሰርሑ ንፈልጦም ዝፈልጡና፣ ኣብ ኣገልግሎት ንፈልጦም ምሳና ዝነበሩ፣ ሕጂ 17ን 18 ዓመቶምን ኮይኑ ኣሎ ኣብ መቑሕ። ምእንቲ ቤተ ክርስቲያን ክብሉ ክንዲ ዝኣክል ዋጋ ይኸፍሉ ኣለዉ። መሻኪን ደቂ ኣለዎም፣ ሓዳር ኣለዎም፣ ኣንስቲ ኣለዎም። ግን እተን ኣንስቶም፣ እቶም ደቆም ኣብ ግምት ኣይኣተውን። ምእንቲ ቤት ኣምላኽ ክብሉ ደው ኢሎም ጸኒዖም ዋጋ ኸኣ ይኸፍሉ ኣለዉ። ገሊኦም ሞቱ ኣለዉ፣ ገሊኦም ድማ ኣንስቶም ሞታ ኣለዋ። ንሳቶም ኣብ እስር ቤት ከለዉ ኣንስቶም ከኣ ሞታ ኣለዋ። እዚ ኩሉ እዚ ምእንቲ ቤተ ክርስቲያን ኢልካ ዝኽፈል ዘሎ ዋጋ እዩ። እዚ ከነስተማቕሮ ይግብኣና። ከምዚ ክንፈልጥ ይግብኣና። ክንዲ ዝኣክል ዋጋ ምእንቲ ቤተ ክርስቲያን ዝኸፍሉ ካህናት ከም ዘለዉና፣ መነኮሳት ከም ዘለዉና ክንፈልጥ ኣሎና። ናይ ቢዘን ክንደይ መነኮሳት እዮም ኣብ እስር ቤት ዝበልዩ ዘለዉ። ሕጂ ድማ ብምኽንያት ናይ ኣቡነ እንጦንዮስ ኣብዚ ቀረባ ግዜ እተገብረ ጸሎተ ፍትሓት እግዚኣብሔር ሃቦም ተቢዖም ኣብ እንዳ ኣቡነ እንድርያስ ብብዝሒ መጺኦም ርኢናዮም ኣብቲ ቪድዮ። እዚኦም ከኣ ሕጂ ኩሎም ይህደኑ ኣለዉ፣ ኩሎም እተሓዙ ኣለዉ፣ ኩሎም እሰሩ ኣለዉ። ንሕና ኢና ስድርኦም፣ ንሕና እዞም ኣብ ዘለዉ ኢና ስድርኦም። እዚ ጉዳይ እዚ ግን ስጋብ ክንደይ ኢና ንፈልጥ? ድሕሪ ነዚ ጉዳይ እዚ ዘይንፈልጥ ኮይንና ኣብ ቤተ ክርስቲያን ኣብዚ መጺእና፣ ቤተ ክርስቲያን ከድና መጺእና ዋጋ የብሉን። ምስ እግዚኣብሔር ዘራኽበና ኣይኮነን። ስለዚ እዛ ቤተ ክርስቲያን እዚኣ ሰብ ትደሊ ኣላ፣ ኣብ ጸገም ዘላ ቤተ ክርስቲያን እያ። ስለዚ ነዛ ቤተ ክርስቲያን እዚኣ እንታይ ክንገብረላ ይግብኣና ክንብል ክንክእል ኣሎና። ካብ ቃንዛ ከመይ ገይራ እያ ትወጽእ? እዛ ቤተ ክርስቲያን እዚኣ ንዘለዓለም ብኸምዚ ድያ ክትነብር? እቶም ኣብኡ ዝሞቱ ዘለዉ፣ እቶም ኣብ መቑሕ ዝበልዩ ዘለዉ፣ ብዛዕባኦም ዋላ ሓንቲ ገለ ክንብል ኣይንኽእልን። ንኣብነት ደቂ ኣለዎም፣ ቆልዓ ኣለዎም፣ ሰበይቲ ኣለዎም። ሓሲብና ዶ ንፈልጥ? ነዞም ሰባት እዚኣቶም ምእንታና፣ ምእንቲ እዛ ቤተ ክርስቲያን እዚኣ ኣብ መቑሕ ዝበልዩ ዘለዉ እሞ ከመይ ጌርና ክንሕግዞም ንኽእል ኢልና ሓሲብና ንፈልጥ? ዝገርመኩም፣ ኣብ ቅድሚ እግዚኣብሔር እየ ዝነግረኩም፣ ቅድሚ ኣርባዕተ ሓሙሽተ ዓመት ስዊድን ከይደ ነይረ። ኣብኡ ዘመደይ ኣላ። እታ ዘመደይ ከኒሻ እያ። ከኒሻ እዮም እቶም ስድራ። ዘመደይ እያ፣ ግን ናይ ቀረባ ዘመደይ። ክበጽሓ ኢለ ከይደ። ደሓር ኣብ ዕላልና ናይቶም ፓትርያርክ ሕሰቦ እሞ፣ ሓንቲ ከኒሻሲ ናይቶም ፓትርያርክ ኣልዒላትለይ። እንታይ ደሃይ ኣሎ ብዛዕባኦም ኢላትኒ። ዋእ፣ እዚ ኩላህና ንሰምዖ ዘለና እሞ እንታይ እዩ ደሃይ? እንተዝወጹ ነይሮም ምሰማዕና። እንተዘየሎ ድማ ሓድሽ ነገር የለን። እሶም ኣብ መቑሖም ኣለዉ። እታ ነገር ለውጢ የብላን ኢላ ኣብ ዘረባ ምስ ኣተና፣ እንታይ ኢላትኒ? ንኣቡነ እንጦንዮስን ነቶም ተኣሲሮም ዘለዉ ካህናትን ንሕና ከም ከኒሻ መጠን ንሰድድ ኢና ሰልዲ ኢላትኒ። እዝጌር ርኢኹም። ሕሰቡ እሞ፣ እቶም ተኣሲሮም ዘለዉ ፓትርያርክ ተዋህዶ፣ እቶም ተኣሲሮም ዘለዉ ካህናት ተዋህዶ፣ ከኒሻ ከማን እዚ ጉዳይ እዚ ተሓሳሲብዎምሲ፣ ነዞም ኣብ መቑሕ ዘለዉ ክንሕግዞም ይግብኣና ኢሎም ሰልዲ ሰዲዶም ተነጊሩኒ ንዓይ ሰሚዐዮ። ሕጂ ረኣዩ፣ ንሕናኸ ኣብዚ ኣብ ቦታኦም እሞ ንምጻእ፣ ንሕናኸ እንታይ ጌርና ንበል? ምኽንያቱ ምእንቲ እዛ ቤተ ክርስቲያን እዚኣ እዮም ዋጋ ዝኸፍሉ ዘለዉ። ስለዚ ኣይንደቅስ፣ ቤተ ክርስቲያን በጺሐ ተመሊሰ ትርጉም የብሉን። እዚ ምስ እግዚኣብሔር ኣየራኽበናን እዩ። ምስ እግዚኣብሔር ክንራኸብ እንተ ደኣ ኮይንና፣ ቃንዛ ቤተ ክርስቲያን ክስምዓና ኣለዎ። እቲ ሕጂ ዘሎ ኩነታት ኩሉ ክርድኣና ክእል ኣለዎ። እንታይ ክገብር ኣነ ከ ይግብኣኒ ክንብል ክንክእል ኣለዎ። እምበር ቤተ ክርስቲያን በጺሐ መጺአ ደኣ እዚ ትርጉም መዓስ ኣለዎ? ስለዚ እንታይ ንምባል እየ? ብርግጽ እዚ ጉዳይ እዚ እግዚኣብሔር ባዕሉ ይፍትሓዮ እምበር፣ ንሕና ዓቕሚ ዘሎና ኣይኮናን። እቲ ቃንዛ ኣይወሓደን፣ እቲ ብኽያት ኣይወሓደን፣ እቲ ኣውያት ኣይወሓደን። ብዙሕ ክግበር ይፍተን ኣሎ፣ ግን እቲ ዓቕምና ሒደት እዩ። ስለዚ ነዚ ኣቐዲመ ዝበልኩኽን ብስነ ፍልጠት ዝዓብዩ ቆልዑት፣ እዛ ቤተ ክርስቲያን እዚኣ ኮነ ሕጂ ኮነን ዘዛርበና ዘሎ፣ እዛ ቤተ ክርስቲያን እዚኣ ክትዓቢ እያ። ክትዓቢ እንተኾይና ግን ሰብ ሒዛ እያ ክትዓቢ። ንዓ ዘዕብይዋ ሰባት ክንደሊ ክንረክብ ኣሎና። እዚኦም ግን ኣብ ፋብሪካ ከይድና ወይ ኣብ ድኳን ከይድና ገዚእና ደምፅኦም ኣይኮንናን። እስኻትኩም ትወልደኦም እዩ። ስለዚ እዞም ትወልዶም ቆልዑት እዛ ቤተ ክርስቲያን ናቶም ምዃና፣ ኣብዛ ቤተ ክርስቲያን እዚኣ ክዓብዩ፣ ምእንታኣ ክቕንዘዉ፣ ምእንታኣ ክወርዱ ክድይቡ፣ ኣብ ቤተ ክርስቲያን ከም ዝዓብዩ ክግበር ኣለዎ። ቀዳማይ ከም ኣጋጣሚ ኣልዒለልኩም ነይረ። ሓደ ቆልዓ ወድና ርእየ ነይረ ኣብዚ፣ ብጣዕሚ ተሓጒሰ። ምኽንያቱ ቤተ ክርስቲያንና ኣብ ምንታይ እያ ጸገማ፣ ኣብ ምንታይ እያ ወዲቓ ድሕሪ ኢልና፣ ቤተ ክርስቲያንና፣ ቤተ ክርስቲያን ተዋህዶ ደቃ ከተዕቢ ዘይትኽእል ኮይና፣ ደቅና ኣብ ቤተ ክርስቲያን ከም ዝዓብዩ ዘይንገብር ኮይንና፣ ደቅና ጎልጎል ዓብዩ፣ ንቤተ ክርስቲያን ኣይፈልጥዋን። ስለዚ ቤተ ክርስቲያን ሰብ የብላን። በዚ ምኽንያት እዚ ድሕሪ ቤተ ክርስቲያን ክነዕብዮም፣ ፍቕሪ ቤተ ክርስቲያን ከም ዝሓድሮም ክንገብር ድሕሪ ዘይክኢልና፣ ስቕ ኢሉ ብተኣምር እታ ቤተ ክርስቲያን ቤተ ክርስቲያን ክትከውን ኣይትኽእልን። ጸገምና እዚ እዩ። ንቁም ነገር ዝኾኑ ሰባት ክብርክቱልና ኣይከኣሉን። ምኽንያቱ ንሕና ንስኻትክን ሓቢርና ነዚ ጉዳይ እዚ ክንገብሮ ድሕሪ ዘይክኢልና፣ ውላደይ ንቤት ኣምላኽ ሂበዮ ክትብላ ክትክእል ኣለክን። እንታይ ማለት እዩ? ካብ ኢድክን ከይዱ ንዘለኣለም ጠፊኡ ማለት ግን ኣብታ ቤተ ክርስቲያን ሒዝክንኦ፣ ኢዱ ሒዝክን ኣምጽኦ። እዛ ኣደ ዝወዲ ቆልዓ ኣነ ዝሕጎስ ክሪኦ ከለኹ እኮ ብመደብ እያ ኣምጽኣቶ እምበር ስቕ ኢሉ በቃ እንታይ ሽሙ ኢላ ኣይኮን፣ ብመደብ እያ ኣምጽኣቶ። እዚ ቆልዓ ኸኣ እግዚኣብሔር መላሉ ነዊሕ ዕድመ ይሃቦ፣ ልቢ ዝመልኦ ቆልዓ ኮይኑ ንሪኦ ኣሎና። ስለዚ እዚ ቆልዓ እዚ ከም ኣብነት ተወሲዱ ደቅና ኣብ ቤት ኣምላኽ ክነዕብዮም ክንክእል፣ እዚ እቲ ንቤተ ክርስቲያን ክንገብረላ እግዚኣብሔር ደልየና እውን እዚ እዩ። ስለዚ ነዚ ጉዳያት እዚ ከምዘይምልከተና ጎቦ ገዲፍና ስቕ ኢልና ጥራይ ቤተ ክርስቲያን በጺሐ መጺአ እንተ ደኣ ኮይኑ ቃንዛ ቤተ ክርስቲያን ኣይስምዓናን ኣሎ ማለት እዩ። ስለዚ ቤተ ክርስቲያንና ኣብ ከምዚ ዝመሰለ ኩነታት ምህላዋ ክንፈልጥ ክንክእል ኣሎና። ክስምዓና ኣሎ። ውሽጢ ክንቅንዞ ክንክእል ኣሎና። እዚ ቃንዛ እዚ ናህና መን ኣላ ኣዲኡ ተወቂዓ ዘይሓምም፣ ምእንቲ ድዩ ዘይበኪ፣ ምእንቲ ድዩ ዘይለዓል ኣሎ? ኣዲኡ ካብ ኣደ ንላዕሊ ንሰብ ዝቐርቦ የለን። ኣዲኡ ክትቅንዞ ዝርኢ ሰብ የለን። ኣዲኡ ክትበኪ፣ ኣዲኡ ክትሓዝን ክርኢ ዝደሊ ሰብ የለን። እምበኣር ሕጂ ኣደ ኩላህና ቤተ ክርስቲያን እያ ኣብ ከምዚ ዝመሰለ ኩነታት ትርከብ ዘላ። ሰብ የብላን፣ ሰብ ደልላ ቤተ ክርስቲያን። እሞ እቲ ኣተሓሳስባና ለውጢ ይግበር። ብልማድ ጥራይ ቤተ ክርስቲያን ከይደ መጽየ፣ ቤተ ክርስቲያን ከይደ፣ እዚ ኣይኣክል እዩ። በጃኻትኩም። እሞ ቤተ ክርስቲያን ሰልዲ ኣይኮነትን ትደሊ ዘላ ቤተ ክርስቲያን። ቤተ ክርስቲያን ሰብ እያ ትደሊ ዘላ። ብዝተረፈ ንእግሪ መገደይ እውን ከይመስገንኩኹም ክሓልፍ ኣይደልን። ምኽንያቱ እዚ ቤተ ክርስቲያን እዚ ይፈልጦ እየ። ይፈልጦ እየ፣ ምኽንያቱ 3 ወርሒ ምሳኻትኩም ተቐሚጠ ነይረ። ኣብቲ ሽዑ ዝነበርኩሉ እዋን ከም ኣጋጣሚ ፍልሰታ ስለ ዝነበረ ሱባኤ ኣትየን ገለ 30 ዝኾና ኣዴታት ምስኣተን ድማ እታ ሰፈረይ እውን ኣብ ቤተ ክርስቲያን ስለ ዝነበረ እታ ሱባኤ ብሓንሳእ ኣነ ንሳተን ወዲእናያ። ኣብቲ ግዜ እቲ ክልተ ለባማት ወራዙት ኣዴታት ነይረን፣ ወይዘሮ ኢለንን ወይዘሮ መኣዛን እዝክረን። ካልእ እኳ ክዝክራ ኣይክእል። ነዘን ክልተ ክቡራት ኣዴታትና ግን እዝክረን። ካልኦት ከዓ ብዙሓት ነይረን፣ ምናልባት ክትህልዋ ትኽእላ። ስለዚ እዚ ቤተ ክርስቲያን እዚ ስቕ ኢሉ እተሰርሐ ቤተ ክርስቲያን ኣይኮነን። ንኣብነት ዳዊት ቤተ ክርስቲያን ክሰርሕ ኢሉ ተበጊሱ ነይሩ። እግዚኣብሔር ግን ኖ እስኻ ኣይትሰርሕን ኢኻ ኢልዎ። ምኽንያቱ ብዙሕ ደም ኣፍሲስካ ኢኻ። ስለዚ እስኻ ቤተ ክርስቲያን ንክትሰርሕ ብቑዕ ኣይኮንካን ኢልዎ። ዳዊት ግን ነታ ቤተ ክርስቲያን ክሰርሓ ደኣ ኣይፈቐደሉ እምበር፣ ነታ ቤተ ክርስቲያን መስርሒ ዝኸውን ግን ሰሎሞን ወዱ እዩ ሰሪሕዋ። ግን እቲ ኩሉ ንዓ ዘድሊ ወርቂ፣ ብሩር ድዩ እንታይ ድዩ እንታይ ኩሉ ግን ዳዊት እዩ ኣኪብዎ። ስለዚ እንታይ ንምባል እየ፣ እታ ሰብ ቤተ ክርስቲያን ክሰርሕ ክብል ከሎ ስቕ ኢሉ ቤተ ክርስቲያን ገንዘብ ኣምጺኻ ጥራይ ሰልዲ ስለ ዘሎካ መንደቕ ንደቕ ኢልካ ኣይኮነን። እግዚኣብሔር ክፈቅድ ኣለዎ። ሕጂ እውን እግዚኣብሔር ስለ ዝፈቀደ እዩ እምበር ሰልዲ ስለ ዘለኩም ኣይኮንኩምን። ብሰልዲ ይኮነ እዚ ቤተ ክርስቲያን ተነዲቑ ዘሎ። እግዚኣብሔር ግን ነዚ ቤተ ክርስቲያን እዚ ክሰርሑ ብቑዓት እዩ ኢሉ ስለ ዝተቐበለኩም፣ ከምቲ ንሰሎሞን ዝተቐበሎ ንዓኻትኩም እውን ብቑዓት ኢኹም፣ ቤተ ክርስቲያን ክትሃንጹለይ እፈቅድ እየ፣ እደሊ እየ ኢሉ እግዚኣብሔር ስለ ዝፈቐደልኩም እዩ እምበር፣ ገንዘብ ስለ ዘለኩም ምጽ ኢልካ ስራሕ ኢሉ። ምኽንያቱ ገንዘብ ዘለዎም ቤተ ክርስቲያን ከይሰርሐ ቁም ነገር ከይገበረ ተርፍ እዩ እሞ፣ መስዋዕትኹም እግዚኣብሔር ተቐቢልዎ እዩ። ግን ኣብኡ ደው ኣይበል፣ ኣተሓሳስባና ነማዕብሎ፣ ለውጢ ክንገብር ክንክእል ኣሎና። ጥራይ ዝንገረና ኣይንስማዕ። ባዕላትና እውን ተኣኪብና ንገረና ኣሎ፣ ኣቦታትና ይበኽዩ የእውዩ ኣለዉ፣ ንሕና ከ እንታይ ክንገብር ግብኣና ኢልና ነፍስና ክንሓታ ክንክእል ኣሎና። ሰሰሚዕና ምኻድ ግን እዚ ዕቤት ከምጽእ ኣይክእልን፣ ንቤተ ክርስቲያን ተስፋ ክኾን ኣይክእልን፣ ለውጢ ከምጽኣልና እውን ኣይክእልን እዩ እሞ፣ ዝኾነ ኮይኑ ቅሬታ ግበሩለይ። ካብዚ ንላዕሊ እንታይ ክብለኩም ኢለ፣ እታ ትበሃል ንሳ ኣብኣ ደው ተበለት ትኣክል መስለኒ። ስለዚ እተዛረብናዮ ኩሉ እግዚኣብሔር ኣብ ልብና ኣሕድሮ። ኣብ ቅድሚ እግዚኣብሔር ድማ ተባረኸ፣ ተቐደሰ ዘበን፣ ራህዋ ንረኽበሉ ዘመን፣ ኣብ ቅድሚ እግዚኣብሔር ቀሪብና ዕርቂ ንረኽበሉ ግዜ፣ ሓጢኣትና ዝውድኣሉ ግዜ የምጽኣልና። ኣሜን። በስመ አብ ወወልድ ምስጋና ይኹን መድሓኒ ክርስቶስ፣ መድሓኒ ክርስቶስ፣ ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ መሰረት ተዋህዶ ድሕነት ስጋ ነፍስ፣ ድሕነት ስጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና፣ ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት፣ ጸጋ ዘጸጋ፣ ጸጋ ዘጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ተቀደሲ ወንስኢ ኃይለ ኦ ቤተ እግዚአብሔር። ተቀደሲ ወንስኢ ኃይለ ኦ ቤተ እግዚአብሔር። እስመ ናሁ ንጉሥኪ መጽአ እግዚአብሔር። እስመ ናሁ ንጉሥኪ ተቀደሲ ወንስሒ ኃይለ ኦ ቤተ እግዚአብሔር ተቀደሲ ወንስሒ ኃይለ ኦ ቤተ እግዚአብሔር እስመ ናሁ ንጉሥኪ በጽሐ እግዚአብሔር እስመ ናሁ ንጉሥኪ በጽሐ እግዚአብሔር ተቀደሲ ወንስሒ ኃይለ ኦ ቤተ እግዚአብሔር ተቀደሲ ወንስሒ ኃይለ ኦ ቤተ እግዚአብሔር እስመ ናሁ ንጉሥኪ በጽሐ እግዚአብሔር እስመ ናሁ ንጉሥኪ በጽሐ እግዚአብሔር ተቀደሲ ወንስሒ ኃይለ ኦ ቤተ እግዚአብሔር ተቀደሲ ወንስሒ ኃይለ ኦ ቤተ እግዚአብሔር እስመ ናሁ ንጉሥኪ በጽሐ እግዚአብሔር እስመ ናሁ ንጉሥኪ በጽሐ እግዚአብሔር ለዛቲ ቤት ሐነጻ ወልድ ለዛቲ ቤት ሐነጻ ወልድ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ለዛቲ ቤት ሐነጻ ወልድ ለዛቲ ቤት ሐነጻ ወልድ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ለዛቲ ቤት ሐነጻ ወልድ ለዛቲ ቤት ሐነጻ ወልድ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ለዛቲ ቤት ሐነጻ ወልድ ለዛቲ ቤት ሐነጻ ወልድ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ። ለምንልና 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 ናይ ኣምላኽ ኣደ ለምንልና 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 ናይ ኣምላኽ ኣደ ድንግል ማርያም ማርያም። ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን። ናይ ሓደራ ናይ ሓደራ ናይ ቃል ኪዳን ናይ ኩላታ ኣደ ናይ ሓደራ ናይ ሓደራ ናይ ቃል ኪዳን ናይ ኩላታ ኣደ መፍቀሪት ሰብ ኢኺ ማዕበለኻ ጠበቓ ውጹዓት ተስፋ ናይ ድኻታት መፍቀሪት ሰብ ኢኺ ማእከላኻ ጠበቓ ውጹዓት ተስፋ ናይ ድኻታት። ክብሪ ኣሎና ጸጋ ኣሎና ተስፋ ኣሎና ብልማኖኺ ክብሪ ኣሎና ጸጋ ኣሎና ተስፋ ኣሎና ብልማኖኺ ካብ መዓት ናይ ሰዶም ናይ ገሞራ መድሓኒ ዝሓደገልና ይመስገን ጎይታና። ካብ መዓት ናይ ሰዶም ናይ ገሞራ መድሓኒ ዝሓደገልና ይመስገን ጎይታና። ለምንልና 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 ናይ ኣምላኽ ኣደ ለምንልና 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 ናይ ኣምላኽ ኣደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም። እግዚኣብሔር ዓበይ ግብሪ ገበረልና ገበረልና። እግዚኣብሔር ዓበይ ግብሪ ገበረልና ገበረልና። ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና። እግዚኣብሔር ዓቢ ግብሪ ገበረልና ገበረልና። እግዚኣብሔር ዓቢ ግብሪ ገበረልና ገበረልና። ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና። እግዚኣብሔር ዓቢ ግብሪ ገበረልና ገበረልና። እግዚኣብሔር ዓቢ ግብሪ ገበረልና ገበረልና። ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናብኣ። ካብ ምቕማጠይ ተንሲአ፣ ኣብ ቅድሚኣ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናብኣ። ካብ ምቕማጠይ ተንሲአ፣ ኣብ ቅድሚኣ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ እንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ደቅናን ኣሕዋትናን ኣሓትናን መዘምራን ዝማሬ መላእኽቲ የስምዓልና። እግዚኣብሔር ብዝማሬ መላእኽቲ ተሓጎሰ፣ ብዝማሬና ድማ ይተሓጎሰልና። ከምቲ ኣቦና ኣቦይ ቀሺ ዝመሃሩና ድማ ኣብ ቤት እግዚኣብሔር ዝዓብዩ፣ ንእግዚኣብሔር ኮይኖም ንሕብረተሰቦም ንህዝቦም ዝኾኑ ውሉድ ከነዕቢ ድማ እግዚኣብሔር ይሓግዘና። ቃለ ህይወት የስምዓልና። እግዚኣብሔር ዓቢ ግብሪ ገበረልና፣ ንሕና እውን ተሓጎስና ኢልና ዝዘመርና። ዝሓለፈ ሰንበት ዮሃንስ ዝበሃል ወድና ጠፊኡ ስለ ዘሎ ጸሎት ግበሩልና ተባሂሉ። እግዚኣብሔር ኣብ ዘይበልዕ ከውድቖ፣ እግዚኣብሔር ክሕልዎ፣ እግዚኣብሔር ድማ ኣጽልሎ ኢልና ጸሎት ጌርና። ሽዑ መዓልቲ ሰዓት 3 ናይ ኣጋ ምሸት ብህይወት ብጥዕና ተረኺቡ፣ ምስ ስድራ ቤቱ ድማ ተሓዊሱ ማለት እዩ። ክብሪ ንኣምላኽ ይኹን። ጸውዓኒ እሞ ክመልሰልካ እየ። ንሕና ጥራሕ እንታይ እዩ? ምጥራዕ፣ ምጽዋዕ፣ ንዕኡ ምንጋር እዩ እሞ፣ ወለዲ መጀመርያ ንመድሃኒ ኣለም፣ ብኻልኣይ ድማ ንምእመናን ቤተ ክርስቲያን መድሃኒ ኣለም ኣመስግኑልና ስለ ዝበሉ ዝምስገን እግዚኣብሔር እዩ እሞ፣ ሕጂ እውን ዝጠፍኡ ካብ ሓደጋ ሓልዩ፣ ፋሕ ዝበሉ ኣኪቡ፣ ንኹሉ ወላዲ ምስ ውሉዱ፣ ውሉድ ድማ ምስ ወላዲኡ ከራኽበልና፣ ፋሕ ዝበለ ክእክበልና፣ ዝጠፍአ ኩሉ ድማ እግዚኣብሔር ኣምላኽና ኣብ ሓደ ክጥርንፈልና፣ ሕጂ እውን እግዚኣብሔር ዝሰኣኖ ነገር የለን እሞ፣ ኩሉ ነገር ናብኡ ነውድቖ። ክብሪ ንኣምላኽ ይኹን። ንወድና ብጥዕና ብኩሉ ነገር ኣብ ስድራ ቤቱ ስለ እተሓወሰ። እዞም በዚ ሎም መዓልቲ ጸጋ መንፈስ ቅዱስ ተቐበሉ ህፃናት ድማ ተባረኹ፣ ተቐደሱ ይግበረልና። እግዚኣብሔር ዝኸብረሎም፣ እግዚኣብሔር ድማ ዝሕጎሰሎም፣ ወለዲ ድማ ናይ እግዚኣብሔር ገርኩም ከምቲ እተምሃርናዮ ኣብ ቤት እግዚኣብሔር ኣምጺኹም፣ ፈጣሪኦም ኣፍሊጥኩም፣ መገዲ እግዚኣብሔር ኣትሒጅኩም ከተዕብይዎም እግዚኣብሔር ይደሊ። ቤተ ክርስቲያን እውን ትእዝዝ እሞ፣ ኣብ ቤት እግዚኣብሔር ዝዓበየ ድማ ክጠፍእ ኣይክእልን እዩ፣ ክዕንቀፍ ኣይክእልን እዩ። ምኽንያቱ እግዚኣብሔር ሓያል ጓሳ እዩ። እግዚኣብሔር ጽኑዕ ሓላዊ እዩ እሞ፣ ዝዓበዩ ዝነኣሱ ንህይወትና ተላይ ኣብ ቤት እግዚኣብሔር ኣምጺና ከነዕቁባ፣ ኣብ ቤት እግዚኣብሔር ኣምጺና ድማ ናብ እግዚኣብሔር ከነጸግዓ ንኹልና እግዚኣብሔር ይሓግዘና። ውሉድኩም ይባርኽ። ሕራይ ከምቲ ብቐዳማይ ዝሓበርናዮ፣ ካብ ጽባሕ ሰኑይ ጀሚርና ንሓደ ወርሒ ናይ ደቅና ትምህርቲ ኣሎ። ካብ ሰዓት 9 ክጅምር እዩ ማለት እዩ፣ ክሳብ ሰዓት 1። እሞ ደቅና ከነምጽእ፣ ንወለዲ ድማ ክእለት ዘለኩም ንምምህርና ንኹሉ ነገር ክትተሓጋገዙና ድማ ሓደራ ንብል። ከምኡ እውን ናይዛ ዓሪፋ ዝቐነየት ሓፍትና መብራት ጸሎተ ፍትሓት ንጽባሕ ሰሉስ ካብ ሰዓት 9:30 ክሳዕ ፍርቂ መዓልቲ ኣብዚ ፍትሓት ኣሎ እሞ፣ እቶም ዝጥዕመና ድማ ቀብሪ ዓዲ ጓልዚ ቤተ ክርስቲያን ስለ ዝኾነት መጺና ነፍሳ ይምሓር ክንብል መጺና፣ ሕዙናን እግዚኣብሔር የጽንዕኹም ክንብል ካብ ንዝመጽእ ዘሎ ሰሉስ ድሕሪ ጽባሕ ማለት እዩ፣ ካብ 9:30 ክሳዕ ፍርቂ መዓልቲ ኣብዚ ፍትሓት ኣሎ። ከምኡ እውን ንዝመጽእ ዘሎ ሰኑይ፣ ካብ ጽባሕ ሰኑይ ሰሙን ማለት እዩ፣ ጁላይ 4 እዩ በዚ ናይዚ ዓዲ። ናጽነት ስለ ዘለዎም እዮም ንዓና እውን ሒጆምና ዘለዉ እሞ ብሃብታሞም እዮም ብሮም። ሽዑ መዓልቲ ግን እንታይ እዩ? መድሃኒ ኣለም እዩ። እሞ መድሃኒ ኣለም፣ መድሃኒ ኣለም ስለ እንቕድስ፣ ሽዑ ቅዳሴ ኣሎና። ስራሕ ኸይንብል ኩልና ዕርፍቲ ኢና። ከምዚ ናይ ሎሚ ሰንበት ዘሎ ኣብዚ መጺና ንመድኃኔ ዓለም መዓልቲ ኸነቐድስ ንግሆ ካብ ሰዓት 6 ክሳዕ ፍርቂ መዓልቲ ማህሌት ኣለና። ልክዕ ፍርቂ መዓልቲ ድማ ቅዳሴ ክንኣቱ ኢና። ጾም ስለ ዝኾነ እሞ እግዚኣብሔር ኣብኡ ዝበጽሕ ትንፋስ ይሃበና። ይቕረታ፣ ዝሓለፈ ሰሙን ሓንቲ መሰበ ወርቂ መጺኣ ነራ ኣየወፈናያን። ከምኡ እውን ሎሚ ጽንሃ ዘምጽኡ መሰበ ወርቂ እግዚኣብሔር ኣብ ዓንደ ወርቁ ይጽሓፈልኩም። እግዚኣብሔር ብስጋ ብነፍሲ ዝሕሉ ይግበረልኩም። ከምኡ እውን ዝሓመማ ወለተ ሚካኤል፣ ራህየል ዝበሃላ ድማ ብጸሎትኩም ዘክርዎም ኢሎምና ኣለዉ እሞ ኣብ መወዳእታ ድማ ብጸሎት ክንዝክረን ኢና። ሓውና ብርሃነ ኣሎ። ኣቦ ቀሺ ድማ ናይ ደቅና ካብ ዝመጽእ ዘሎ ቀዳም መደብ ስለ ዘሎ ደሓን ኣቦ ቀሺ በዓል ተቕረባ ይሓይሽ። ከለኻ ሓብር። ንሳ እየ ዝብል። ኢልካዮ እኮ ኢኻ፣ ቀዳም ኣባላሽኻለይ ከይትብለኒ። ሕራይ፣ ናይ ደቅና ከምቲ ዝሓለፈ ወርሒ ዝነበረ ካብ ንግሆ ካብ ሰዓት 9 መደብ ኣሎ እሞ፣ እዚ ካብ ጽባሕ ዝጅመር ፊደል፣ ዜማ፣ ከምኡውን ጸሎት ዝመሃሩሉ እዩ። እታ ናይ ቀዳም ድማ ፍልይ ዝበለ በቦና በቦ ቀሺ ተስፎም ተመርሐ ትምህርቲ ንደቅና ዝኸውን ኣለዉ እሞ፣ ኣወዳቶም ኣዋልዶም ደቅና ከነምጽኦም ንዝመጽእ ዘሎ ቀዳም ሓደራ ናይ ንግሆ እዩ። እዚ ቅንያት ናይ ግራጁዌሽን ቅንያት ምዃኑ ርዳኣና እዩ። ግን እቲ ግራጁዌሽን ናይ ኣጋምሸት ስለ ዝኾነ ናይ ንግሆ እዩ እሞ ደቅና ከነምጽእ ሓደራ። ስለ ኩሉ እግዚኣብሔር ምስጋና ይብጽሓዮ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ሓዲርኩም? ከመይ ቀኒኹም? ከመይ ኣለኹም? ካብ ርሑቕን ቀረባን ዝኣከበና ኣምላኽ ዝተመስገነ ይኹን። ኣሜን። ናይዛ ሎሚ ናይታ መጀመርታ ሓበሬታይ ብዛዕባ ኣዴታት እዩ። ዝሓለፈ ግንቦት 7 በዓል ናይ መድኃኔ ዓለም ከም ዝነበረን ብጽቡቕን ከም ዝሓለፈ ኩላህና ንዝክር ኢና። ኣዴታት በቲ መዓልቲ እቲ 11,625 ቅርሺ ኣኪበን ንቤተ ክርስቲያን ኣረኪበን ኣለዋ። ያ፣ እግዚኣብሔር ዝተመስገነ ይኹን። ነዴታት ዘለና ምስጋናን ኣኽብሮትን ያው ደረት የብሉን። ንኹሉ ምእመናን ዝተሳተፍኩም ኣዴታት ክዕወታ ዝገበርኩም ኣምላኽ ኣብዚሑ ይሃብኩም። ካልኣይቲ ሓበሬታይ ብዛዕባ ናይ ሎም መዓልቲ እያ። ማሕበር ተስፋ ራብዐይቲ ጉጅለ ቁርሲ ቀሪበን ይጽበያ ኣለዋ። 5 ቅርሺ ጥራሕ ኢና ነኽፍል ኢለን ኣለዋ። ኣነን 5 ቅርሽን ከም ዘይንሰማማዕ ዳርጋ ብዙኻልኩም ኩልኻትኩም ትፈልጡ ኢኹም። 500 ይኮነን፣ 50 ቅርሺ ይኮነን፣ 5 ቅርሺ እየን ኢለን ዘለዋ። ካብ ኩሉ ድማ እዚ 500 ቅርሺ ሓሙሽተ ኢለ ክዛረብ ከለኹ፣ ኖ፣ ሓሙሽተ ማለቱ ይኮነን ኢልኩም እቶም ይቕረ ትብሉለይ ናይ ብሓቂ የመስግን ማለት እዩ። ኦልረዲ እቲ ጌጋይሲ ኣሪብኩም ባዕልኹም፣ ኦ፣ 500 ዝብል ዘሎ ስለ ዝበልኩም ብጣዕሚ የመስግን። ዝሓለፈ ሰንበት ግን ኣብቲ ጠጠው ኢለ ነይረስ፣ ኣዴታት መጻሞ ሓንቲ ኣደ እንታይ ትብለኒ፣ "ዋ፣ ኣንታ ብርሃነ፣ እዛ ሓሙሽተስ ኮታ ኣብያትካ?" ኢላትኒ። እወ፣ ኣብያትኒ፣ ግን ደሓን ኣጆኺ፣ በዛ ልበይ ድማ ሓሙሽተ መዓልቲ፣ በቃ ሓሙሽተ ሓሙሽተ እንዳበልኩ ጸሎት ክገብር እየ እሞ፣ በቃ ኣይክጋገን እየ ድሕሪ ሕጂ ኢለያ። ካልኣይቲ ድማ ኣደ መጽያ። ትዝክሩ ትኾንኩም፣ እቲ ሽመይ ዳርጋ ኣቶ ብርሃነ እዩ ነይሩ ማለት እዩ። ሕጂ ሓንቲ ደመፅያ እንታይ ትብለኒ ሲ፣ ዋ፣ ሓሙሽተ ኢላትኒ። ዋ፣ ኣትሊስት ኣቶ ሓሙሽተ ተትብለኒ ከማን ምሓሸኒ ነይሩ። ሕጂ ሓሙሽተ ምስ በለትንስ፣ እሞ ወሪደ ኣለኹ ማለት እዩ። ካብ ኣቶ ብርሃነ ናብ ኣቶ ሓሙሽተ ከይደ ኣለኹ እሞ፣ you know፣ ግን ናይ ብሓቂ ጽዕር ኣለኹ። ኣቶ ሓሙሽተ ኢልኩም ከይትጽውዑኒ፣ ዳርጋ ሓደ ሰሙን፣ ክልተ ሰሙን፣ ዋላ ወርሒ ሃቡኒ እሞ፣ ካብኡ እንተተጋጊኹም ትብሉ ትኽእሉ ኢኹም ማለት እዩ። This is for the youth. Saturday, July the 2nd, 22, between 8:30 to 2:30, there will be a youth conference for high school youth and up. Breakfast and lunch will be provided. The program info will be posted on Viber, on the church's Viber. ሕጂ ወለዲ ዝኾንኩም ነዞም ደቅና፣ ነሃሰ 2፣ 22 ካብ ሰዓት 8:30 ስጋብ ሰዓት 2:30። ሓምለ 2። ኖ፣ ጁላይ ደኣ ነሃሰ እንድዩ። ኦኬ፣ እሱ በሉ ሕራይ። ኦኬ፣ በቃ፣ ሓምባር ሓምለ፣ ኤኒዌይ፣ ጁላይ 2 ብ2 ኣብዚ ናይ ቆልዑት ኮንፈረንስ ይግበር ኣሎ እሞ፣ በጃኻትኩም ደቅኹም ኣምጽዎን። እቲ ናይቲ ቸርች ፕሮግራም ብምሉኡ ኣብቲ ቫይበር ፔጅ ዘሎ ክንገር እዩ ማለት እዩ። ሉቺያ ሓፍትና ካብቲ ናይ ፈንድሬዚንግ ኮሚቴ ብዛዕባ እቲ ናይ ፌንስ ፈንድ ክትህቡ ድልየት ዘለኩም ሰባት ኣብ ቅድሚት ኮፍ ኢላ ትጽበየኩም ኣለዋ። ብዛዕባ ናይ ሎም መዓልቲ ዝተኣከበ ሞባእ፣ ወርሓዊ ክፍሊት፣ ጥምቀት፣ ፍትሓት ዝመጽእ ዘሎ ሰሙን ሓበሬታ ክንህብ ኢና። እሞ ብሰላም ዝመጽእ ዘሎ ኣምላኽ ብሰላም የጽንሓና። ሓፍትና ምሕረት? ያ፣ ኩልኹም ማሕበር ደቂ መድኃኔ ዓለም ዝመጽእ ሰንበት ኣብ ደገ ሰላም ብድሕሪ ቅዳሴ ኣብኡ ንራኸብ፣ ብደሓን ምጻእ ኢለን ተዛሪበን ኣለዋ። ምሕረት ሓፍትና ሂበትና ማለት እዩ። ብዛዕባ እዞም ኣቦና ክብሉና ዝጸንሑ መልሲ ንሃብ። ካብ ሕጂ ወላ ጽላል ትኸውን ወላ ቅርሺ ትኸውን፣ ኣነ ይጅምር ኣለኹ፣ ጽላል ኣውድቑ ንጀምር ክብል ኢለ እዚኣ ሓሳብ ኩልና ክንዛረብ ጸኒሕና። ኦኬ፣ ምጽዋዕ ኢና። ሕራይ፣ ኣነ ስለ ዘየለኹ እዚኣ ትቐበል ስራሕ። 5 ቅርሺ እያ ክትህበኒ ደልያ ነይራ መስለኒ እሞ። 5 ቅርሺ ድያ? በቃ፣ እሞ ንብርሃነ ሃብየ ኢለያ። ኣነ ንሓሙሽተ ናይ ንሰማማዕን ኢና። ኣድንኖ ኣርእስቲክሙ ኀበ እግዚአብሔር አምላክነ በእደ ገብሩ ካህን ከመ ይባርክሙ። አሜን። እግዚአብሔር ይባርከነ ወይስሐበነ። ኦ እግዚኦ፣ አድኅን ሕዝበከ ወባርክ ርስተከ፣ ረዐዮሙ ኀሎሙ እስከ ለዓለም። ኦ እግዚኦ፣ አድኅን ሕዝበከ ወባርክ ርስተከ፣ ረዐዮሙ ኀሎሙ እስከ ለዓለም። ኦ እግዚኦ፣ አድኅን ሕዝበከ ወባርክ ርስተከ፣ ረዐዮሙ ኀሎሙ እስከ ለዓለም። ወዕቀባ ለቤተ ክርስቲያንከ ቅድስት አጥሬካ በደሙ ክቡር ለዋሕድ ወልድከ እግዚእነ አምላክነ መድኃኒነ ኢየሱስ ክርስቶስ። ትኩን ማኅደረ ለነገሥት ወለመኳንንት ለዘመድ ንጹሕ ወለሕዝብ ቅዱስ እለ መጻእክሙ ወእለ ተጋባእክሙ ወእለ ጸለይክሙ ውስተ ዛቲ ቅድስት ቤተ ክርስቲያን እለ በላዕክሙ ሥጋሁ ቅዱሰ ወደሞ ክቡረ ይስረይ ለክሙ ኃጢአትክሙ ዘገበርክሙ እመሂ በአእምሮ አው በኢአእምሮ። በዘኀለፈ ይምሀርክሙ ወበዘይመጽእ ይዕቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ንጽሕት ዘእንበለ ሕሊና ወእንበለ ሥጋ ኅትምት ለዓለመ ዓለም። እግዚኦ መሐረነ ክርስቶስ። ከማሁ በአፉሁ ለመንፈስ ቅዱስ በእንተ እግዝእትነ ማርያም። እግዚኦ መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም እግዚአብሔር የሀሉ ምስለ ኩልክሙ። ምስለ መንፈስከ። ኣሜን። እግዚኣብሔር ንባሮቱ ይባርኸና፣ ዝተቐበልናዮ ስጋኡን ደሙን ሕድገት ሓጢኣት ይኹነና። ኩሉ ሓይሊ ጸላኢ መንፈስ ክንረግጽ ስልጣን ሃበና። ምሕረት ዝመልአት በረኸት ቅድስቲ ኢድካ ንዓኹልና ንጽበ ኣለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይካ ጸንብረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ጸጋ መንፈስ እትዉ በሰላም። እትወትና ብሰላም፣ ምጻና ድማ ብሰላም ግበረልና። እግዚኣብሔር መልኣኹ ልኢኹ ኣብ ጉዕዞና ኩሉ ባዕሉ የሰንየና። ካብ ዓለም ግብሪ ዓለም፣ ካብ ሰይጣን ግብሪ ሰይጣን፣ ካብ ሓጢኣት ግብሪ ሓጢኣት ሰውረና። ጸግዕና፣ ዋልታና፣ እምባና ንስኻ ኢኻ እሞ፣ ካብ ጥፍኣት ኣድሕነና። ንጥፍኣት ኣሕሊፍካ ኣይትሃበና። ደቀይ እዮም ናተይ እዮም በለና። ኣብ መጽሓፍ ህይወትካ ጸሓፈና። ምስቶም ቅዱሳንካ ደምረና። መወዳእቱ ድማ ኣብ የማንካ ትቆም ነፍሲ ዓድለና። ኦ ህያው ኣምላኽ፣ ኦ መሓሪ ኣምላኽ፣ ኦ ቅዱስ ኣምላኽ፣ በታ ቅድስቲ ኢድካ፣ በታ ሕያወይቲ ኢድካ፣ በታ ጽንዕቲ ኢድካ፣ ቁስሊ ስጋናን ነፍስናን ዳህሲስካ፣ ኣጋንንቲ ገሲጽካ፣ ሕማምና ፈዊስካ፣ ምሕረትካን ሰላምካን ለኣኸልና። ጎይታዬ፣ እቲ ኣብ ጸበባን ጭንቅን መከራን ዘሎ ህዝብናን ሃገርናን ድማ ናይ ምሕረት ኢድካ ዘርጊሕካ፣ ናይ ምሕረት ገጽካ መሊስካ ተዓርቀልና። ሰላም ዘለዎ ዘመን ኣምጻልና። ነፍሳተ ኣግብርቲከ ኣቡነ ወልደ ገብርኤል፣ ኣርኣያ ስላሴ፣ ኣክሊለ ብርሃን፣ እምነ ምልእተ ጸጋ፣ ወለተ ሚካኤል፣ ወለተ ማርያም፣ ወለተ ድንግል፣ ጽገ ወይን፣ ወለተ ሰንበት፣ ሂሩተ ስላሴ፣ ኣቡነ ዘበሰማያት ንበል። ሰማያት ነብር ኣቦና፣ ወይኩን ፈቃድከ። መንግስትኻ ትምጻእ፣ ፍቓድካ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና፣ ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን።